فقري دحان ديخا زفرح ديو ننو زفرح السي أيكونن حلم دقا بأنصار يباز تورغم بروفيت يلانديا أتسي حدا صعق زيناوي زمته كلته دبلوماسياوي دفئتات مقبار سلسته وتحدراو عقمي محيال عمر سلطانو حاصيرو سلام نركبولو اغاطام نفطر بحالايه علامو نعنا طراي زيكونه نتግራይ نامحرا نعفارن بحفشا نسميناويان زبل اجندا እዩ مغهاس لئلاውነት ከኣ ንጡፍ ወይ አክቲቭ ኩይናት ምእዋጅ እዩ ነዚ ስርዓት እንተንድምስሶ ንዑኡን ብድሕሪኡ ንዝመጹን ጽቡቕ መወከስ ምኾነ ባህላየ ውዒሉ ሓዲሩ ዘይተርፍ ስለ ዝኾነ ዝሃውኽ ጉዳይ ኣይኮነን ብዙሕ ዘሰክፍ የለን نقيح بحري እዩ ዝገልጽ نقيح بحري ኣብ ትሕቲ ቁጽጽር ከኣቲኻ ዘውዲ ንግስነት ከም ትደፍእ ዘርኢ እዩ እንቃዕደ ሓን መጻኹም ዮሴፍ ከመይ ቀኒኻ መስገኖ ከመይ ቀኒኹም ጋሽ በረኸት እምበኣርከስ እዚኦም እዮም እቶም ዝበልኩኹም ጋሼ ደጊመ ንቋዕ ብድሓን መጻእኩም ኣሜን እዚ ገብራ ይበሃል ብወለዱ ኤርትራዊ እዩ ብእንዳሓምኡ ኸኣ ትግራዋይ እዩ ኣብ ገጻት ማሕበራዊ ሚድያ ኸኣ ማዳ ክፈጥር ዝኽእል ክኢላ እዩ እዚ ኸኣ ድምጻዊ ችረስዋ ወዲ ዓድዋ ይበሃል ዛጊት ንሻዕብያ ንሕወሓት ንኢሂ ወደጉን ከይተረፈ ዝደረፈ ኣዝዩ ሕቡብ ድምጻዊ እዩ እዚ ኸኣ ውቱፍ ይበሃል ንዝኾነ የዋጽኣኒ እዩ ዝበሎ ውድብ ወይ ስርዓት ውትፍ ኢሉ ከገልግል ዝኽእል እዩ ናይ ውቱፍ ጽቡቕ ነገሩ ኣብ ኤርትራ ብዘይካ ስርዓት ምቕያር ወይ ሬጂም ቼንጅ ዝኾነ ሓሳብ ዝጻወር ኣይኮነን ዋላውን ሻዕብያ ሎሚ ዲሞክራሲያዊ አካይዳ እንተትጅምር ንውቱፍ ዝዋሓጦላ ኣይኮነን ኣገናዕ ዝወደይ ሃብሮም ከምዚ ከማኻ ጀጋኑ እዮም ዘድልዩና ርኢኹም ከምዚ ዓይነት መርገጺ ዘለዎ እዩ ዘድሊ ንኣብነት ኣነን ፕሮፌሰር ዮሴፍ ገብረ ህይወትን ብትውልዲ ኤርትራውያን ኢና ብስምዒትን ባህግን ግን ኢትዮጵያዊን ኢና ከምዚ ኸማና ዓይነት መንእሰይ ክትረክብ ከኣ ዓቢ ጸጋኢ ብዝኾነ ንዓይውን ትፈልጡኒ ትኾኑ ይኾንም በረኸት ስምዖን እየ ዝበሃል ስለዚ ከምቲ ፕሮፌሰር ዮሴፍ ነጊርኩም ዝኸውን ኣብዚ ተራኺብናሉ ዘለና ጉዳይ ንህልው ፖለቲካዊ ኩነታት ኢትዮጵያን ኤርትራን ተመልኪትና ኢና እስከ خحتكم ኢትዮጵያ ኣፍደገ ባሕሪ ምሕታታ ቁኑዕ ይዶ ትብሉ ብተጠቃምነት ይኹን ብዋንነት ማለት እየ ሓራይ ውቱፍ እወ ግቡእን ፈረቓን ኢለ ዝኣምን ንሕና ከም ውድብ መንግስቲ ኢትዮጵያ ንስርዓት ኣስመራን ተዛኣልየልና ነዚ ሕቶ ንኢትዮጵያ ብዝጥዕም መመለስናዮ ነርና ንኣብነት ቦትስዋና ባሕሪ ስለ ዘይብላ ወደብ ኣየድልያን ክንብል ንኽእል ዲና ኢትዮጵያ ግዳ 60 ኪሎ ሜትር ጥራይ ርሒዓ ትርከብ ንዓና ኣብዚ ሕጂ እዋን ስርዓት ምቕያር ሬጂም ቼንጅ እምበር ዓሰብ ወይ ባጽዕ ኣይኮነን ዘድልየና ስለዚ እወ ቁኑዕ ሕቶ እዩ ችሮስዋ እወ ይሰማምዓሉ እየ ይትረፍዶ ዓሰብ ወይ ባጽዕ ዋላ ኣስመራ እንዶ ናትና ይበሉና ውሰድዎ ንብሎም ናይ በሐቀይ እየ ጥራይ ነዚ ስርዓት ሕግደፍ ኣብ ምእላይ ይሓግዙና
ምስዚ ሐሳብ ዘየሰማምዕ እሞ እንታይ ኣሎ? ኤርትራውያንን ኢትዮጵያውያንን ከኣ ወሊድና ተዋሊድና ኢና። ባሕርን ወደብን ድማ ሓቢርካ ክትሰርሓሉ ከለኻ እዩ ዝዓቢ። ንስርዓት ህግደፍ ምእላይ ካብ ልዕላውነት ንላዕሊ እዩ ንዓይ። ስለዚ እወ ሕቶ ባሕሪ ኢትዮጵያ ይሰማምዓሉ እየ። ጽቡቕ እምበኣር ኣዝዩ ዝድነቕ ኣተሓሳስባ እዩ። ፕሮፌሰር ዮሴፍ ከ እንታይ ትብል? እወ ከምቲ ኩሉ ግዜ ንብሎ እዩ ኤርትራ ብገዛእ ነብሳ ክትነብር ትኽእል ሃገር ኣይኮነትን። እዚ ዝሓለፈ 30 ዓመታት ጭቡጥ ምስክር እዩ። ኢትዮጵያ ኸኣ ብኣንጻሩ ዓባይን ሃብታምን ሃገር እያ። ስለዚ እወ ዝሰማምዓሉ እዩ። ብሓባር ኮይና ህዝቢ ኣብ ምንቃሕን ምቕላስን ክንሰርሕ ከኣ ተስፋ ኣለኒ። ጽቡቕ እምበኣር ንግዚኡ ቀንዲ ዕማምና ምስ ፕሮፌሰር እኳ ተዛራሪብናሉ ኢና። ኣብ ጎስጓስን ዘመተን እዩ። ስለዚ ሕጂ ነናትኩም ስራሕ ክወሃበኩም እዩ። በቲ ዘለኩም ሞያዊ ክእለትን ሜድያን ኣቢልኩም ከኣ ክትሰርሑ ኢኹም። ስማዕ ብርሃኑ ጁላ፣ ብዛዕባ እቲ ብጻዕቂ ወተሓደራት ምስልጣን እንታይ ትገብር ኣለካ? ኣስታት 1 ሚልዮን ዝኸውን ሰራዊት ኣኻኺብና ነሰልጥን ኣለና። ግና ሞራሉ ክትሪኦ ከለካስ የሰክፈካ እዩ። ከመይ ማለት? ብዘይካ ደሞዝ ንምርካብ ሃገር ንምሕላው ዝስልጥኑ ዘለው ኮይኑ ኣይስምዖምን እዩ። እዚ ኮሞ ናትኩም ድኽመት እዩ። ተልእኾኦም ክሳብ ቀይሕ ባሕሪ ናትካ ምግባር ምዃኑ ዘይትነግርዎ። ስማዕ ጁላ፣ ነፍሲ ወከፍ ወተሓደር ነዚ ሓሲብናዮ ዘለና ዕላማ ኣብ ግብሪ እንተኣብፂሕናዮ ነናቱ ገዛ ኣብ ዓሰብ ክስራሓሉ ምዃኑ ኣተስፍዎ። ድሓር ከኣ ሃገር ክከላኸሉ ዶ ገላ ኣይትበል። እዚ ዕላማ እዚ ንሃገር ሓሊና ንገብሮ ኣይኮነን፣ ከምቲ ኩሉ ግዜ ንዛረበሉ እዩ። ኣስተውዕል፣ ኣብዚ ብሔራዊ ጥቕምና እምበር ሃገራዊ ጥቕሚ ከነቐድም የብልናን። ንኹሎም ከማና ከኣ ቀስ ኢልካ እዚ ነገር እዚ ንገሮ። ዋላ እኳ ቀይሕ ባሕሪ ንረብሓ ኢትዮጵያ ኣምሲልና እንተመጎትና ናይ መወዳእታ ዕላማና ግን ቀይሕ ባሕሪ ዝተነጸፈት ሓዳሽ ሃገር ሕኩሽ መስሪትና ብማይኖሪቲ ደረጃ ጥራይ ምሳና ዝሓብር ኣሕቢርና ተፈሪሕናን ተኸቢርናን ክንነብር እዩ። እዚ ክኸውን እንተኾይኑ ኸኣ ብፍላይ ስርዓት ኣስመራ ብሓፈሻ ኸኣ ኩሎም ሓይልታት ሰሜን ክጠፍኡ ወይ ብውሕዱ ክዳኸሙ ኣለዎ። ምስ ዘለዎም ናይ ኩናት ተመክሮን ልምድን ከኣ ብዓቕምና ጥራይ ክውዳእ ዝኽእል ስራሕ ኣይኮነን። ስለዚ ኸኣ ኢና መሻርኽቲ ዝገበርና። ንትግራይንን ኣምሓራን ዘሰሓሕብ ናይ ዶብ ኣጀንዳ ስለሃብናዮም ከኣ ነቲ ከባቢ ናብ ኩናት ዝቐረበ ዞባ ይገብሮ ናትና ስራሕ እምበኣር ነዚ ኩነታት ብምጉሕሃር ኣብ ሰሜን እንተወሓደ ን20 ዓመታት ዝኸይድ ዕግርግር ምፍጣር እዩ። እንተኾነ ብሰንኪ እዚ ናይ ዓዲ ሃሎ ስርዓት እዞም ኣካላት ናብቲ ዝሓሰብናዮ መጻወድያ ከኣቱ ኣይከኣሉን። ስለዚ ኸኣ ኢና ባሕርን ወደብን ዝብል ዛዕባ ኣልዒልና ህዝቢ ኢትዮጵያ ክስዕቦን ክዓስሎን ንደሊ ዘለና። ሕጂ ኸኣ ንስካ ነቶም ናትና ዝበሃሉ ብኣፍና ንብሎን ብውሽጥና ንደልዮን በበይኑ ምዃኑ ነጊርካ ኣብ ጎኒ ኣሕዋቶም ክኾኑ ሓብሮም ተረዴካ ጌታዬ። ድሓር ከይረሳዕክዎ ብዛዕባ እቲ ብርጌድ ንሓመዱ ከመይ እዩ መርገጺኦም? ኣብዚ ኣርእስቲ ምሳና ዝሰማምዑ ድዮም? ንሳቶም ዋላኩ ገለገለ ብሕማም ኤርትራዊ መንነት ዝተለክፉ ይኹኑ፣ መብዛሕትኦም ግና ምሳና እዮም። ብዓቢኡ ኸኣ ደይ እዚኣቶም በዓል ውቱፍ እንዲዮም መራሕቶም? እወ ንሳቶም ስድሓን መብዛሕትኦም ምሳና እዮም። ክብድሃና ዝኽእል ወይ ካብ ሓሳባትና ዝወፅእ ብዙሕ የብሎምን። ሓራ ይበሉ ብዝኮነ ክዓጥቁ ዝኽእሉ እንተለወዎም ጽቡቕ። ዕላማና ነዚ ስርዓት ክሳብ ዓጢቕካ ምግጣሙ እዩ ክኸውን ዘለዎ። ብዝተረፈ ዝኾነ ነገር ምስ ትደልዩ ብመንገዲ ዮሴፍ ኣቢልኩም ክትሓቱ ትኽእሉ ኢኾኑም። ብዛዕባ ባጀት ከኣ ብዙሕ ኣይትሰከፉ።
መንግስቲ ዝኣክል ኣዳልዩ ኣሎ። ሄሎ ኣብዮት ወደይ ከመይ ኣለኻ? ሰላም ጓድ መንግስቱ ሃይለ ማርያም ከመይ ኣለው? ንሶም ከ ጥዕንኦም ደሓን ድዮም? ደሓኔ ኣብዮት ወደይ ኣምላኽ ይመስገን። ከመይ ኣለኻ? ደሓኒና ጋሽየ። በዓልቲ ቤትኩምን ደቅኹምን ከ ደሓን ድዮም? ደሓንዮም ዝወደይ። በኣኻ ወገንከ ቆልዑት ሰበይቲ ደሓን ድዮም? ደሓንዮም ጌታዬ ደሓንዮም። ግዳኸ ሓተኩም ደልየ ነይረ ዝኽእሎ ይግበሮ። ሕተተኒ ዝወደይ ኣብ ኤርትራ ከም ዝነበርኩም መጠን ንህዝቢ ኤርትራ ከመይ ትገልጽዎ? ንሻዕብያ ኸ? ይሂ ደኣ ደሓን ዲኹም ጓድ መንግስቱ? ኮነክሽን ድዩ? ደሓን ኣስማቶም ኣይትጸውዓዮም። ካብ ኣጋንንቲ ዝገደዱ እዮም ኣብዮት ወደይ። ኣብኡ እንተለው ኢልካ ጸውዓዮም? ኦኬ ሓራይ ናይ ህዝቢ ኤርትራን ናይቶም ኣብኡ እንተለውን እንታይ ክትብሉኒ ትኽእሉ? ሓቂ ሓይሽ እቲ ህዝቢ ጥዑም እዩ። ግዳ ክሳብ ዘይተንከኻዮ እዩ እምበር እንተተንኪኻዮ ግና ዕኮት እዩ ዕኮት። ኣይትሓዝ ኣይቅጻዕ ኣይሕደድን እዩ። ብዓቢኡ ኸዓ ጸላኢ ኢሉ ንዘቐመጦ ክገጥም ክሓስብ ከሎ ዋላ ኣብ ሕድሕዱ ዝጸንሐ ኣፈላላይ ኣወንዚፉ እዩ ዝጸምድ። ስለዚ ጥንቃቐ ኣገዳሲ እዩ። ሓራይ ናይቶም ኣብኡ እንተለውኸ? ንሶምሲ ደሓን ግደፎም ካብ ሰብ ናብ ጋኔን ይቐርቡ። ብከረን ኳሕኩሖም ብኣፍ ዓበት ዝመጹ እኳ እዮም። ኣብ ጎዳጉዲ ሳሕል ኣለው እንዳበልካዮም ኣብ ማእከል ኣየርፖርት ኣትዮም ኣብ 100 ሚልዮናት ዝግመታ 33 ነፈርቲ ሓሙኽሽቲ ዝገብሩ እኳ እዮም። ንዮ ደኣ በሎም ነዚኦምስ ዝወደይ እንተኪ ኢልካ ከምታ ጀሚርካያ ዝነበርካ ፍቕሪ ሰላም እንዳበልካ ጥራይ ይሕሸካ። ብፍቕሪ ጥራይ ደኣ እሞ ከመይ ኢልካ እዩ ባሕሪ ወይ ወደብ ክርከብ? ማንታ ጌታዬ ነታ ናይ ባሕሪ ስእሊ ከም ህያብ ምስ ሃበኒኮ ብዛዕባ ባሕሪ እንተኣልዒልካሉ ሓንሳብ ከነሓድሶ ሓንሳብ ከነመሓይሾ ጥራይ እዩ ዝብለካ። ንዮ በሎም ኣብዮት ወደይ ብህይወት እንተተሪፍካ ን30 ወይ 40 ዓመታት ዘይወፅእ ፍርሒ ክዘርኡልካ እዮም። ነቲ ናብ ኣስመራ ዝሰደድናዮ ኣምባሳደር እኳ ክሳብ ሕጂ ዓመት ኮይኑ ወረቐት ስርሑ ዘይተቐበልዎ ዘለው። መን እዩ ሽሙ? ኣምባሳደር ሬድዋን ሁሴን። ስለምንታይ ደኣ ስሒቕኩም ጓድ መንግስቱ? እሞ ሬድዋን ሁሴን ደኣ ምስ ኢሂወደግ ኮይኑ አንጻሮም እንታይ ከም ዝገበረ ዝጠፍኦም ዶ ይመስለካ? ሓንሳብ እሞ ጓድ መንግስቱ ጽንሕ ኢለ ክምለሰኩም እየ። እንታይ ኢልካ ኣብዮት ወደይ? እንታይ እዩ ወደይ እዚ ሰብኣይ ፈሪሑ ዘፍርሐካ? ሄሎ ኣብዮት ወደይ ኣለካ ዶ? እዋሕ ኩላ ምኽሩስ ተጠንቀቕ፣ ሓደገኛታት እዮም። ገለ ጥራይ እንታይ ደኣ ኮይኖም ወደይ? መን? ጌች እንታይ ሓድሽ ነገር ኣሎ? ኣብ ግብፂ ዓቢ ዋዕላ ኣሎ። እወ ይሂ እሞ እዚ ናይ ዓዲ ሃሎ ሰብኣይ ከዓ ክሳተፍ እዩ። እሞዚ እንታይ ሓድሽ ነገር ኣለዎ? እዋሕ እቲ ዋዕላ ድሕሪ ሳልስቲ እዩ። እዚ ጋኔን ሰብኣይ ግን ቅድሚ 2 መዓልቲ ናይቲ ዋዕላ እዩ ግብፂ ክኸይድ። እዚስ ናይ ደሓን ዶ ይመስል? ሓቅኻ ኣለኻ።
ገለስ ኣለዋ ስማዕ እንዶ ንዓና ክሳብ ሕጂ ወግዓዊ ዕድማ ኣይመጸናን ዘሎ ምሽ እወ ጌታዬ ሓቅኹም በል ንኣምባሳደር ደውለሉ ኣብቲ ዋዕላ ክንሳተፍ ተገዳስነት ከም ዝሕደርና ፕሮቶኮል ሓልዩኹም ሓብርዎም ሓራይ ጌታዬ ሓራይ ጌታዬ ድሓር ከዓ ሓለፍቲ ሻዕብያን ሓለፍቲ ወያነን ኣብ ዶባት ስቱር ርክብ ገይሮም ዝብል ሓበሬታ ኣሎ እንታይ ኢልካ